Amsterdam nummer 1 is maar een gekheid. U wilt zetten wat u bent voor. U wilt online gewoon.com. Är det målet med träning av Stram och pappagruppen? Det är klart, det är ska tänka på här för att...
hjelpe deg å satse videre. Inspirere til utvikling. Ja. Utgjøre en forskjell. Har du tenkt på henne? Det er så mye jeg sier det. Slike som deg. Jeg tror ut. Riktig, jeg tror ut. Kan du høyke ned? Kan du høyke ned? Er det dårlig på henne? Derfor kommer lang. قبل هزباو گنباری نه هزباو گنبار نه تز قبر اکن کت قبر ات خلا دی خم بینه عقمی قبل هزباو گنبار که آخه قبر بر اکن این بر آن تحلیل مالت زبد زبد سیکسی Thank you.
ምንቸምቲ ግጥሙ ኣይኹም ንክንደይ ሰብ ያ ቋውቋ ቢላ ብዙ በገሊኣ ትዓፍር ገሊኣ እዊ ኣነ ብስምኦም ወለይ ግደብ ጅግና ደቂ ረሽ ኮሪናታት ርሑስ ኣውደ ኣመት ርሑስ በዓል ጥምቀት ንመላእ ተኸተልቲ እምነት ክርስትና እንኳዕ ናብ በዓል ጥምቀት ኣብፅሓኩም እናበልኩ ዋእዛ ፎርማይ ባንዴራ ምካብዚ ክገብራ ዝሓረረ ሕርር ክብል ማለት እዩ ከመይ ውዒልኩም ደቂ ረሽ ኮሪናታት ሎም መዓልቲ ስራሕ ውዒለ ካብ ስራሕ ውዒለ መፂእ ገዛያ ፀራሪ ገለ መለታት ፀብሐይ ሰራሪሐ ግዜ በሊዕልኩምሽ ግዜ በሊዕና ብዳኣመት እንታይ ኹንካ ትድውል ኣለካ ሕጂ ስክዘፈናስከ ኣብዚ ክንገብሮም ነዘ ከከለምና ድድውሉ መሰል ደራሲ ደይሕሉ መለለይ ደይብልኩም ባንዴራ ደይብልኩም ካ ናብ ዝናተይ ከይድውሉ ድሕርጅ እስቲኮን እስቲኮን ገለ መለታት እ ደቂ ረሽ ኮሪናታት ኣይገረመኩምን እዎ ኣነ መቸም ኣንናትኩም ብምዃነ ሲ ተሓጊስኩም ትኾነ ኢኹም ዓለም ብምልእታ ወዲ ኣፊ ዕጭን ወዲ ኣፊ በዚ ጋጣሚ መቸም ብጓልካ ትሕበን ትኸውን ኢኻ ኣሰያስ ኣሰያስ ዝነበረ መብረድ ዝበሃል ኣሎ ሞኒካዊት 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 ኣቢለልካ መሬት ጓል ኢሱ ጭሱ ዝበሃል ኣለውኒ ሺ ብኣማርኛ ከፈለጋችሁ ውድ የተከበራችሁ ኢትዮጵያውያን እንኳን ለመቃሉ መስቀል ኣደረሳችሁ እኛ ኤርትራውያን በጣም እንወዳችኋለን በተለይ ኣሁን ጁንታና የጁንታ ልጆች በጣም ነው ገመድ የሰቀሉ ማለት ነው በተለይ ስለኔ የእሱ ጭሱ ልጅ የሚያወሩትን የሚያረጉትን ዛሬ ደግሞ ያስደሰተኝ የኢትዮጵያ ባንዴራ አለባብሰው አወጡኝ በፌስቡክ አንድ ጅል ነው እገድልሽ አለዋለሁ ምናምን ነው የሚለው ሰው የሚገድለው እኮ ይሄ ማዓንጣ በማዓርኛ ማዓንጣ ተያደቀሬ ማዓንጣ ያለው ሰብአይ የሆነ ነው ሰው የሚገድለው ስለዚህ ዛሬ በጣም ተደስቻለሁ የኢትዮጵያ ባንዴራ አድርገው አውጥቶኛል ክብር አለኝ ምክንያቱ አሁን የኢትዮጵያና የኤርትራ ፍቅር ያበሳጫቸው የጁንታ ልጆችና ጁንታዎች በጣም ስለተናደዱ ኢትዮጵያውያን የኢትዮጵያ ህዝብ አይ ላቭ ዩ ሶ ማች በጣም እንወዳቸዋለን ኤርትራውያን እናከብሯቸዋለን አሁን በቃ ጁንታ ከተናደደ የጁንታ ዘሮች እና የጁንታ ምናምንቶች ከተናደዱ እኛ ደግሞ ፍቅራችን እየጨመርን እንሄዳለን አያስደስታችሁም ጀለሶቼ መቼም ዛሬ ተደስታችኋል በእኔ መደሰት አለባችሁ እንደሱ ነው እኔ ኢሳያስ ጭሱ ልጁ
ምድረ ሰማይ እንትን አረጋታለሁ አንጫጭጫቸው መንጫጫት ደና በማርኛ አሁን መከለም ይቅርብኝና ወዳቻለሁ። እሺ እንኳን ለማሉ መስቀል አደረሳችሁ ሌላችሁ ለመላው ለኢትዮጵያ ህዝብ ሌላችሁ እፈልጋለሁ ማለት ነው። ተቀረሽ ኮሪናታት መቼም እንኳናትኩም ኮንኩ ወይ እንኳናትኩም ኮንኩ ሪህሞዶ ዘልዘል ድሆነ ተዘልዘለ ደበለ ሰብአይ ደበለ ጎልመል አታን ሞኒካዊት መቅታለ ማንጣ ኳይ ድሓትት ማንጣ ማንጣ ሓትት ኳይ ኣነ ኳ ነቦታትኩም ነቦታትኩም ንውዒ ግንዮስ ብሞርታር ገይረ ጨዳዲደ መፂ ኣብዚ ፌስቡክ ትሕንጥጥኦ ገለ ንዓይ ተፍርሓኒ ዶመስለክን ኣድራሻይ ድኹ ፅሕፈልኩም ስሪኹም ክርዮ ክትቆፅርኒ ክትቆፅርኒ ትኽእል ኢኹም ግደፍዎም እዚ ናይ ኣድራሻ ናይ ገዛ ይገለመለ ማራ እንዲ ከወዳእኩም እዩ ኣብ መቐለ ዘለኹ ይመስል ኣብ መቐለ ኮይ ካስ ኢልካ ከም ድልትካ ትገብር ትሰርቕ ደቂ ኣንስትዮ ትደፍር ገለ ትገብር ከምዚ ቦታትኩም ካብ ሰማይ ናብ ላዕሊ ሓጥቕ ኢሉ ወዲቖም ዘለዉ ኣጋኣዝያን ምድሪ ኣጋኣዝያን ተሰዓዒብኩም ተደማሚርኩም ገለ መለ ክንዲ ሓንቲ ጓል መብራህቱ እዩ ትመፁን ኢኹም ሓንቲ ህግደፋዊት ጓል መብራህቱ ህግደፋዊት ሓራስ ነብሪ ሓራስ ነብሪ ጓል ደጃት ጉልበት ውይ ከመይ ገራትኩም በታ ሓደ ብችረ እዚ ኣደል ነረ ቴንክዩ ሶ ማች ቴንክዩ ሶ ማች ክቐፅለኩም እየ ክወዳእኩም እየ ድሓር ከዓኒ ኣብ ፌስቡክ ወፂኻ ዶ ክቐትል እየ ገለ ፌስቡክ ኣይበሃልኒ ግደፍዎሞ ሕጊ ገለ በዝፅንሓልና ድሓኒ ሰብኣይ ትኮይኑ ሰብኣይ ዝኾነ ንዓይ ይቁፀረኒ ኣብ ድልትኩም ክመፃኩም ዋ ርኢኹም እዚ ጉብዝና መቸም ርኢኹም ኢኹም ጉብዝና ረኣኢኹም ኢኹም ብቑዕ ወተሃደራዊ ተዓሊም ወሲደ ምስ ቦታትኩም ተኻራፊሰ ነቦታትኩም ኣነ ዝትኩሶ ነበርኩ ኣብዚ ደዓልም ነይሩ ከምዝምሻ ኣሎ ዝኾነ ነገር ኣንሕና ዝተኮስና ያገሎስ ኣብ ብራሽ ብራሽ ኣብ ጅቡኦም ገለያ ተኣቱ ነራ ተስኪ ኣብዚኣ በዚኣ ብጅቡኦም ብገለመለ ገለ ሓራሪሰዮም ንመፀኹ ሕጅስ ንዓይ እዚ ናይ ፌስቡክ ነገራት ገለ ድምርፅ ዝብለኒ ገለ ትመስለኩም ከመይ ድርዳእኩም ዘሎ ከመይ እዩ ስኪ ሰይክትዶም ኮይነ መፂ ኢሎም መዓልቲ ከመይ መቸም ሓራካተይ ገለ ኣብዝሃኖሞ ኮይንኩም ዲኹ ትመፁ ደይ መልክዐይ ክትርእዩ እኳ ክንትመፁ እምበርካለ መልክዐይ ክትርእዩ ነዚ ሴክስ ከም ፈረይ ክትርእዩ ንእግረ መገድኹም ክትመሃሩ እልፊ ደናቁርን ደናቁርን ታሪክ ኣልቦ ደቂ ሰረቕትን ጁንቴስን ጁንታ ዘትረፉኹም ሓተላ ናይ ጁንቴስን ካብ ሞኒካዊት ግደፋዊት ገሊኽን ሓራካት ክትመሃራት መፃ ገሊኽን ፋሽን ክትመሃራት መፃ ገሊኽን ኣገባብራ ሜክኣብ ክትመሃራት ትመፃ ስለዝኾንክን እዚ ካ ብነፃይ ብሎክ ኣይገብረኩም ኒ ኳ ብሎክ ከም ዘይገብረኩም ትፈልጡ ዶ በዚ ውሽጢ ትፀርፉኒ ሓደ ክንዲ ገፅን ፈረቐ እንትኾኑ ኣጋኣዝያን ገሎ መለ እንተኾንካ ዳ ደምሲስካ እትስኻ ደውፅኻዮ ሸር ምስ ገበርኩልካስ ድምሲስካ የላን መዓንጣ ንሽሙ ከ ምስራ ዓጢኩም ትኸ ዘለኹም ንሽሙ ሲ ንሽሙ ምድሪ ኣጋኣዝያንኩም ዲኹም ወላ ምድሪ ብሓፂሩ ሲ እዞም ኣንፃር ሞኒካዊት ህግደፋዊት ድኾንኩም ሽንቲ ምንቲ ንሽሙ ኮይኹም ስራዓጢኩም ትኸዱ ኣለኹም ገፅኩም ተሓቢኡኹም ገሎ መለ ሞኒካዊት ኳ ፊት ንፊት ከምዚ ሴክስ ኮይና በቲ ለዘይዘይ ተብለኩም ኣብዚ መፂኹም ገለ በዚ ንፋጥ ገለ ተውፁ ገለ ምክንያቱ ከማይ ኦሪጂናል ርኢኹም ኣይትፈልጡን ኢኹም እያ ኣይትፈልጡን ኢኹም ርኢኹም ስለዘይትፈልጡ ገለ መለ ኣብዚ ገሊኹን ጨናጉዕኹን ገለ ይኹን ትኸዳ ገሊኽን ንዓይ ክትሪያ ከለኹን ጠዋሊ ሽቃቂ ክንትኸዳ ሳምና ገለ ንሒስን ገለ መለ ብፍላይ እዞም ኣጋዝያን ከምኡ ኢኹም ትገብሩ ኢለምኹም ዋጉት ብነፃ ረኺብኩም ኣብዚ ኣነ ሕጂ ከምዚ ለይ መፅ ትዛረበኩም ዘለኹ ገሌኹም ንገሌኹም መትርሰሮ መት ንስምዒታትኩም ገሎ መለ ካብ ጫፍ ስጋብ ተዝዝብለኩም ንዓይ ክትሪኦ ከለኹም ገለ ታሓቢኤ ገለ ማዓስ ኮይኑ ትመፅእ ኣለ ኣነ ኳ ከምዚ ለ መፅ ኣብዚ በቃ ድሌተ ይዛረበኩም በዚ ኣፈይ ገለ መለ ፈጠጥ እናበልኩ ሓራካት እናገበርኩ ገለገለ ዝዛረበኩም ከምኹም ተሓቢአ ገፀይ ሓቢአ ደቂ ተባዕትዮ ከለኹም ገሎ መለ ክኩንዲ ገሎ ትኾኑ ክኩንዲ ገሎ ትኾኑ በቃሱ ኢልኩም ምብላዕ ጥራይ ትፈልጡ መዓንጣ ግንደ ይብልኩም እዛ መዓንጣ እዚኣ ክፍሊ መዓንጣ ገለና ብሽለት ተቐየርኩም ሽለትን ምነትን ገፀይ ከፊተ ኳ ከምዚ ኢለ ንመፀኩም ኣንዳ ተሓቢአ ደይኮንኩ ንመፀኩም ካብዞም 70 ሚልዮን ብሓፂሩስ ኩሎም እዞም ተጋሩታት ተደማሚርኩም ኣጋኣዝያንኩም ተደማሚርኩም እዞም ለሓስትል መፅቲ ናይ ጁንቴስ ተሓዋዊስኩም ገለሲ ክንዳ ሓንቲ ሞኒካ ይትመፁን ኢኹም ኣነ ሓንቲ ሞኒካ ኳያ ጫውጫው ደብለኩም ዘለኹ ትፈልጡ ዶ ዝኸ ትፈልጥዎ ዲኹም ትፈልጥዎ ዶዚ ምድረ ጁንቴስ
እንታይ እዮም ጁንታ ሲ ጁንታ ሕጂ ዚ ኣነ ኳ ሓደ ቁርቆት ኳ ከምተውፅለይ ዘለኹም ፀገም የለን ዳሓኒ ፀገም ኣንፍሱ ኣንፍሱ ንፍሱ ኣንፍሱ ክፀፉን ኢኹም 24 ሰዓት ሞኒካ ሞኒካ ክትዛረቡ ኢኹም ኣነ ከዓ ከምዚኣ የደሊ ኳ ነረ እዚኣ ኳ የደሊ ነረ ናተይ ቀንዲ ስርሐይ 24 ሰዓት ብሞኒካዊት ግደፋዊት ክትዛረቡ ዚስ ኢስ ማዮ እዚኣ ነራ ስርሐይ ኣቢለኩም ገና ስቲል ከብለኩም እየ ኦኬ ዶ ከብለኩም እየ ግን ተሐጎሰኒ ከዓኒ ትማልስ ቅድሚ ትማሊ ትማሊ ጥራይ ደ ኣትኹ ምክንያቱ ጋጣሚ ስራሕ ሎም ካ ስራሕ ኳይ ኣዲ ውዒልኳ ይኮንኩን ኣነ ስለዚ ኣትኹ ትማሊ ገሎ መለ ገሎ ትዝሃብኩኹም ስራሕ ግን ጌርኩሞ ሪኢኹም ኣነ ንግስትኹም እየ ንግስቲ ንግስቲ ከምዝግበሩ ተኢለኩም ከምኡ ትገብሩ ማለት እዩ ውዒ ግነ ደቂ ኤረይ ሽኮሪናታት ተሓጊስኩም ገለ ክኮኑ ተስፋ ገብር ኣይ ላቭ ዩ ደቂ ኤረይ ሽኮሪናታት ኣነ ናትኩም ብምዃነ ማራ ክትሕጎሱ ኣለኩም ሕፅብቲ መዓንጣ ኮይ ሕፅብቲ መዓንጣ መቸም ደቂ ኣንስትዮ ኤርትራ ኩላትና ሕፁባት መዓንጣ ኢና ወላቶም ዋዳት ከማን እንዲኹም ግን ከም ደቂ ኣንስትዮ ትመፁን ኢኹም ኣነ ከዓ ካብተን ጀጋኑ ናይ ገድሊ ሓንቲ ኮይ ኣነ ድንብርፃ ይብለኒኒ ገፀይ ከፊተ ገፀይ ከፊተ ቁንጅውጅው ኢለ ገለ የ መፅ ብዝኳ ድክሊ መልክን በቂ ክራፍሰክን ገለ ዘለኹ ታሓቢአ ገለ ድመፅእ ድል ሰምዑን ኣለኹም ዲኹም ታሓቢአ ገለ ይኮንኩን ድመፅእ ከምዚ ኢለ መፅ ሕጂ ብቅድሚ ትማለ ኣዚዘኩም ነረ ሞኒካዊት ምባል ከይተቋርፁ ኣይተቋርፁን ኢኹም እዚ ሙሉእ ፌስቡክ ሞኒካዊት ክትመልእዎ ኢኹም ክትገብርዎ ኣለኩም ኢለኩም ጌርኩሞ እዎ ኣነ ቴንክዩ ገና ብሕጂ እውን ክእዝዘኩም እየ ክትእዘዚኹም ከም ወደ ኸዛ ትፈልጡዶ ወዲ ኸዛ ስገድ ወዲ ኸዛ እስግደኩም ከ ዘለኹ ጓል ክግደፍ ስገዱ ከዳዕ ደበልካ ብሙሉኣትካ ከዳዕን ጁንቴስን ሚዕጋዕዝየዝየስን ደበልኩም ብሙሉኣትኩም ትሰጉዱ ኣለኹም ኣብ ጓል ህግደፍ ከምዚ ኢልኩም ትሰጉዱ 24 ሰዓት ብኣይ ክትዛረቡ ትውዕሉ ኣለኹም ብሻ ግዜኹም ሰዊኢኹም ኣነ እኳ እንታይ ዲ ኮይነ ዘለኹም ክፍቲ ስራ ቦታ ኳ ኹም ረኪብኩም ዘለኹም ኣነ ኳ ሓላፊትኩም ሕጂ ንኣኹም ምክንያቱ ኣነ የ ድእዝዘኩም ዘለኹም ኣነ የ ናትኩም ሓላፊ ሸፍ ናትኩም ንጉስ ናትኩም ኣብዚ ሰዓት እዚ ኣነ ሞኒካዊት ህግደፋዊት ንግስቲ ፌስቡክ ይበሃል ኣነ ምክንያቱ ኣነ ደኣዘዝኩኹም ኢኹም ትገብሩ ስራሕ ደይብሉ ገለ መለስ ወል ስራሕ ደይብሉ ስኢሉ ዛህር ጠፋ ዓዲ ውዒል ዝኾነ ስራሕ ረኺቡ ስራሕ ረኺቡ ኣብ ፌስቡክ ብሞኒካዊት ክትፅሕፉ እዚ ኳ ስራሕ እኳ ይዝንባዕሉ ስራሕ እኳይ ማዕረ ክንደይ ኣእምሮኹም ተቋፀቲ ንየ ኣሎ ዋኑ ሕዋተይ ከክንዲ ገለ ሰብኡት ትኾኑ ገሎ መለ ከክንዲ ብዕራይ ትኾኑ ገሎ መለ ብሓንቲ ሞኒካዊት ግደፋዊት ክትዛረቡ ክትውዕሉ ዋው ብጣዕሚ ተሓጒሰ እቶ እቶም እዚኣትኹም ከዓ ክትርእኒ ክትርእኒ ከመይ ፎርማን ገለ ጎታ ረኪቡ ሞኒካዊት ግደፋዊት ሞኒካዊት ግደፋዊት በቲ ትኸይድ ሞኒካዊት ግደፋዊት ጓል ህግደፍ ይበሃል ኣነ ጓል ህግደፍ ሞኒካዊት ህግደፋዊት ክበሃል ከሎ እኳ ስቂኢልካ እኳ ኣይኮነን ኣነ እኳ ካብዚ ኣብዚ ሚድያ ድወፅእ ሰብ እኮ ፍልይ ዝበልኩ እኳ ብከመይ ፍልይ ዝበልኩ መሲልኩም ሃይ ደቂ ኤሬ ሽኮሬናታት ኢለ ድመፀኹ ዚስስ ማይ ስታይል ሓደ ዝናተይ ስታይል መሊስካ ከዓኒ ብድፍረት ብመዓንጣ ትበተኽ ገለ መለ ሃይ ደቂ ኤሬ ሽኮሬናታት ሞኒካዊት ህግደፋዊት ይበሃል ሞኒካዊት ህግደፋዊት ሓራካዊት ይበሃል ኩሉ ግዜ ከምዚ ኢለ ኳ ድመፅእ ተሓቢአ ገለ ዘይመፅእ ኣነ ዝኣምነሉ ዕላማ ብሕብእብእ ገለ ብሽፍንፍን ገፀይ ተሸፊነ ዋይ ድሽፈን ደስ ዝበለኒ ክገብር መሰል ኣለኒ ምክንያቱ ዋ ደስ ሰብ እኳ ደስ ዝበሎ ደ ይገብር ንድሕር ኮይኑ ተሓብዩ ጥራይ ሰኢሉ ድታኮስቲ ኮይኑ ኳ የለን ኦረዲ ሞይቱ ማለት ኳ ስለዚ ምስ ምዉታት ክትዛረብ ከዓኒ ግዜካ ምቕታል ከዓኒ ፅቡቅ ኣይኮኑ ሕጂ እውን ነግረኩም ኣለኹ ንግስቲ ትእዝዛላ ፀሓፉ ንእግስቲ ትእዝዛላ ኣለኹም ዲኹም ወረቀትን ቢሮን ወረቀትን ቢሮን ሕዙ ምክንያቱ ነዚ ገፀይ ክትርእዩ ኣይተስተውዕሉልን ኢኹም ነትዛርቡ ወረቀት ክሕዙ ተዳለው ተዳለው ክትፅሑፉ ገር ክትበኺ ኢኹም ጌና ካብ ኬኩም እየ ጌና ክትበኺ ኢኹም ኬክ ሒዝኩም ዲኹም ትእዛዝ ኣሎ ሕጂ ከዓ ትእዛዝ ኣሎ ክበኩም እየ ክትእዘዝ ኢኹም ክገብርዎ ኢኹም ከዓ ክእዝዘኩም እየ ክትገብርዎ ኢኹም ከዓ ኣነ ኳ ሸፍ ናትኩም ይበሃል ኣነ ኣመ ሸፍ ፈጥዶ ሸፍ ሓላፊት ሓላፊትኩም እየ ኣነ ነዞም ንጁንታ ማለሊትን ኣጋዓዝያን ዲኹም ምዕዝያን ትበሃሉ ገለ መለ ሓላፊትኩም ስለ ዝኾኑ ሕጂ ከዓ ሓንቲ ትእዛዝ ክበኩም እየ
ፅባሕ ከዓኒ ፅባሕ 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 ከዓኒ ፕሊስ እንታይ ጌርኩም ክተውፅን ኣለኩም ክንታይ ክእዘኩም እዮ እንታይ ኹም ትደልዩ ጥራሕ ነብሰይ ጌርኩም ክተውፅን ክሰደልኩም ዶ ጥራሕ ነብሰይ ገልመለ ካብ ዝኮይ ነገር ኣለ ሰደልኩም ከምኡ ክሰደልኩም ዶ ከምኡ ክትደልዩ ዲኹም ዋ ክሰደልኩም ክእል ወላ ከምኡ ምሻሎ ታዘይፈተንኩማ ዘለኹም ስሳ ጥራያ እሳ ጥራይ ደ እሳ ውላ እሳ እውን ኣይገበርኩማን ኣለኹም ሳ እንታይ ኹም ኣደንጊኹማ ሳ ኣደንጊኹማ ኣደንጊኹማ ኣለኹም ኣምፅዋ እሳ ከዓ ወስኹ ዋሳ ኣምፅዋ ኣምፅዋ ንዓይ ዝገበርኩም ተገበርኩም ዝገበርኩም ተገበርኩም ኣይትድህሉንን ኢኹም ኣነ የ ተመሊሰ ንዕኹም ድድህለኩም ኣነስ ንዕኹም ተመሊልሰ ክድህለኩም እ ክድህለኩም እ ኣነ ንዕኹ ክንደይ ስረ ዓጢቓ ተኸደት ሰብኣይ ድመስላ ገፃ ተሓቢኣ እተን ደቂ ኣንስትዮ እኳ ደቂ ኣንስትዮ ተን ናይ ጁንታ ማለሊት ደቂ ኣንስትዮ ብድሓንስኹም ሸንክ ፅንሓ ንዕኸንሞ ኣነ ምስቶም መዋዳት እየ ካብዞም መዋዳት ኣብዚ ዘለኹም ናይ ጁንታ ማለሊት ዲኹም ወላ ናይቶም ላሓስቲ ጁንታ ማለሊት ጁባኹም ዝገደለትኩም ሕጂ ብዓሰርተ ኢድ ድበልፀኩም ኣነ እየ ሰብኣይ ስኻትኩም ኣይኮንኩም ሰብኣይ ተሓቢኡ ድዛረብ ሰበይታይ ምሽቲ ምስ ሓንቲ ጓል ኣንስተይቲ ክመላለስ ድኽእል ምሽቲ እዩ ስለዚ ኣነ እየ ሰብኣይ ካብ ኩላትኩም ዝምረፅ ኣነ ሰብኣይ ንግስቲ ጓል ህግደፍ ይበሃል በሪሂልኩም ዶ እንታይ እዩ ግን ሽግርኩም ኣነ እኳ ሕጂ ገሪምን ደሎሲ ጭንቀት እኳ ይደቂ የረይ ምክንያቱ ጁንታ ማለሊት ገንዘብ ኣልሚዳቶም እያ ገንዘብ ኣልሚዳቶም ሕጂ ገሊኦም ገዛ ገዚኦም ዝፀንሑ ገሊኦም ገሎ ገዝኡ ገሊኦም መኪና ገዝኡ ገሊኦም ገለ ሕጂ ኣብ መንጎ ጁንታ ተኸሊፋ ለቓሕ ካበይ ክኽፈል ቤንምፃእ ወረር ብክሳትካ ተሓኒቕካ ገሊኣ ገዛ ገዚኣ ፀንሐት ገለ መለት ገዛ ከይተኸፈለ ጁንታ ተኸርፊሳ ገሊኣ ከዓ መኪና ገዚኣ ፀኒሓ ከዓኒ ጁንታ ምስ ተኸርፈሰት ከዓ ኣይተኸፍለን እያ ኩሉ እዚኣ ድሓመቕኩማ ግን እዚ ኩሉ ምጥልቃይኩምን እዚ ኩሉ ሃገርኩም ምሻጥኩምን ዘይተረፈኩም ሲ ዋይ ካሽ ክፈሉልና ዘይትብልዎም ነርኩም ሕዋይኹም ሕጂ ስጋብ ትጭንቑ ትኾኑ ንክትጭንቑ ኣብ ኣደዳ ጭንቀትን ገለን ኣትኹም ትገብርዎን ትዛረብዎን ትፅሕፍዎን ደይ ትፈልጡ ክሳብ ትኾነ ሲ ዋይ ኹም ብሪላንቲ ዘይኮንኩም ካብ መጀመርያ ሃገር እንዶ ሃገር ማለት ሃገር ማለት ሃገር ሕሰብዎ ሃገር ኮ ሃገርካ ንኣብነሲ ሃገርካ እንድሕር ሸጥካስ በቃ ሞይትካ ኣለካ የለኻን ማለት ኳ ሃገር ዳኣክል ህዝቢ ኤርትራ ዳኣክል እንዳሸጥኩም ከለኹም ሲ ዋይኹም ገዛ ክገዝእ ከለኹስ ካሽ ክፈለለይ ገዛ ተገዚእካለይ ብምልእታ ካሽ ተኸፊልካያሲ ከምዚ ክገብረልኩም እየ ዘይበልኩሞም ስንታይ ሽዑኡ ከምዚ ከምኡ ስለ ዘይበልኩሞም ሕጂ ሕሳብኩም ከይተዓፀወ ጁንታ ተኸርፊሳሲ እንታይ ኢና ክንገብረኩም ንሕና ኣነስ እንታ ክገብረኩም ይኽእል ሕጂ ክኸፍለልኩም ኣይክእል ነ ሰሪሕኩም ክትከፍልዎ ኣለኩም ክትማወት ኣለኩም ወይለከ ከምኡ እኳይ ከምኡ እዩ ከምኡ እኳይ ወይ ሃገርካ ደይምብልሻው ወይ ሰጥ ኢልካ ጅግና ኮይንካ ክስታይ ምግባር እያ ወይ ከዓ እንድሕር ተዓሲብካ ትሰርሕ ነርካ ኮይንካ ከዓኒ ስራሕ ደይትፈልጥ እንድሕር ነርካ ኮይንካ ከዓኒ ጁንታ ተዓፂዳትካ ሕጂ ሕሳብካ ጠጠው ምስ በለ ጅባኻ ምስ ጎደለ ችካል ዒልካ ካብ መሬት ክትስሕብ ምጀመርካ እስትረስ ገይርልካ ኣብዚ ፌስቡክ ትዕገርገርካሲ ምን ይጠበስ ምን ልጥበስላችሁ ነ ምን ላረጋችሁ ምንድናችሁ ምትፈልጉ ከነ ብር ሰልድኹም ተሊካባይ ኣይህበኩም ናይ ሓመነሳኹም ዋ ዝኾነ ነገር ክትገብር ከለካ ኳ ሓሲብካ ኳ ይትግበር ሃገር ሙሉእ ክሸጡ ከለኹም ደ ሓፈርኩም ስሕጂ ጁንታ ተኸርፊሳ ገለ መለስ ሕርቃንኩም ከ ኣውፅልናት ሓንፀገም የለን ብፅርፊ በዚ ሕርቃንኩም ዝወፅ እተኮይኑ ውይ ነፃ ፕረስ ነፃ ፔጅ ኣለኩም ኣብዚ እንዳ ሞኒካዊት ግደፋዊት መፅኹም ሕንቢሕ ክትብሉ መሰል ኣለኩም ተዓቢስኩም ከይትመቱ ወድረኸ ይበል ከይትመቱ ከይትክርፈሱ ከምቲ ንስኹም ትብልዎ ዘለኹም ከምኡ ኣነ ተደንጉፅኒ ኢኹም ማራኹም ተደንጉፅኒ ስትረስ እኳ እዩ ብጥዕና እኳ ኣይኮነን ዝትገብርዎ ዘለኹም ብጥዕና ኣይኮነን ሓደ ጥዑይ ሰብ ሙሉእ ሰብ ከምኡ ይገብርኒ ምክንያቱ ናይ ጁንታ ግደፍዎም ናይ ጁንታ ገለ ነተን ኣልመፅ ሸሓነ ትብል ዘለካ ግዕዝያን ምዕዝያን ትበሃሉ ገለ ማለት እዩ ካብ ዒራቅ ገሎ መፃፂኹን ገሎ መለ ትግርኛ ገለ ገሎ መሲ መስሪትና ገሎ መለሲ ኤርትራ ገሎ ኣስላም ደይብላዕ ምን ኹም ትሸንኩም ጠቅሱ ኤርትራ ፍትኹም ፀሊእኹም እዛ ኤርትራና እዛ ወርቂ ብሻ ነዚኣ ክገብር ከለኹ መቸ መሊሰ ኢካ ግርማ መጎስ ትውስኽ ራይ ሞ
بدي زي أقولك بزي أمس كبر كوان ملي سام غور ما مقصتو وسخلي كده ملي كم غير خمسة خلوا خمر راندي كونفيدنس كم كايدة تفعلكم حجسي تقبروا وقت فلتر لكم وش إنك أتمس قبركم سنتين هون قبركم نحنا ولك وريتنا مركزكم تسيرة كل جزية خان مش هلا كل جزية عصبنا ده قص كده دنبر كوينو كم كاين برني فتيخم تسليكم أقا أزيان مدرا أقا أزيان وأنا أخم داي فلتكم ديني رح جوا خابز رأسهم كي ورني أي ورني كم ذا عسل تتأمت إيمه كبر حكمي كبر حكمي أقا أزيان اللي كان تاي ماله تاي ماله تيخ أقا أزيان اللي كان من أنت من يخم أقا أزيان كابي متيخم يخم كه أقا أزيس ميزيس يا أي قلنا قلسي عاد خادي يخبر كاس كل ملي عباي تقول كيرنا إيرترو كنا خمسة واي من بها أم بها أطي كير كقلسي إسلمنا كريستنان كمزي يدون قانتن لب فقرينا فقري فقري فقرينا نزي إسلمنا كريستنان نزنت الشعر تبيهرات فاتينكم كعكم فاتينكم يقوم نهز بير ترخ الزرار جوه بهاي مانوت بأوراجا كنت فتاتنو فاتينكم دي فاتنكم ولا دي تعالوا دي فاتنكم من عرض هنا نهز بغاني شنكم ده بس شنكم ده بس قال قال يلو سبك أس قال لكم حجسي استرسكم الزكول استرس بوف فيكم كافت تكوسو وا أبي أنفسو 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 بلو كي جبركم يعني تفضل بلو كي جب كم دي جبركم أي جبرني أنا ثم أنا حج حدا قط فرق عنده هون ودي سيد ما عرفوا ده قال يلو تصحيف النمرة ما عتري هو زقط صن قال مليون زبيبك أو كل نفسه هلا يدمسل هلا يدمسل بوش تحج مع صحفة صحفة لين يرو تعرفن يرو أنا خايلية أبو ودات كغمزة تقبرتي ها أقوال نقوال نستيت تراي دي خاطر فرارح من البات أنا ود قال مسيلي غيكم نقوال نستيت تراي دي خاطر فرارح ولا أبو ودات كما أنت قال لي شو مش عارف نايم على قطعة ولا تحفو نوتا مودات ولا غمز إزي أم كم زي أم حجي استرست له أي بلوك أي قبركم أي قبركم بلوك كود ولا نتقن مني بلوك تجيري قال ما لس خمس مش عارف فريحة قال أتا أنا خم دي فرح كود كود أكمي بلوك هاي جبركم عفيرة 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 عفيرو سقيل مالتي ربريب قديفو نعاقي نعاقي لنا باشا نعاقي نعاقي نفسك خصاب تسأل أخ جبركي كم يجيرك نفسي دام سين يا دلا ضعي نخسألة كم ذي لقى بريق رق إلى ما تسنبر من يخسها هو أرين عين نفسي كم تسأل تكبرني نفس هذا تسألي هذا اللي خان نفس تسأل أتجيرك أشين كتجيركم دلهم قصهم كم أنا دي أنا كحنت سب كحم تجير هذا الشكر كركم دلهم عالمك أتزور من برأس السب زيرو ضعي بمونيكا ويت رأسكم زيروكم حنقولكم معرخن دي حنقولكم تقاطقات إيريه قلسي كل سب قلو جنقات غير كله تزحق وسن نقنت مالي سافتي نابال توكي دني ردك يري لما جمّر يقزي لو منو قوم بل لو منو قوم كد مسرح مئتاويسي قري مني حدا ودس بك مرة تصبق الزهر وا نداقاوانا دي نداقاوانا دي دلغو دا مني دلغو قري مني حجز ودي تقاوى ما ينير داك إيريش كوريناتات تي إير تراوس ما عرخن دي تفاليتو ولا توم ني حساف اللي زل الناس توما مونغو ناقو ينام زباقسونا نبورو تسألاتي تفالي من ديم حجي تفالي ميم كادك إير تفالي ميم حجز ودي تقاوى ما ينيرو نوي عمتي تقايمو أب جرمان يزغمت بالنيرو أب جرمان يزغمت إن باسنا جرمان كقات على اللوو ن نسبات نات أعرفكو أبوتات نغستين دخول نات أعرفكو قال ملأ زي معات عمتات قال ملأ من كنينا خينا إز دم بس دم بفتحي أب دم بفتح دولة جبني لك بعلو كوي دم بفتح كوي نيرسو تقامي كوي نير عندك إيرش كوريات أب دم بفتح دولة جبن أب توما أب توم دم بفتح مالتي لك ما حبنا جبنا نيا مالتي تقامي نير بلكم دولة حسكم كي تقولوا أوباما أو أوباما دي خاطب حال أو نير كأدمين قال ملأ حنقول له لوت أوباما كجر مكة صني له سمع نير إذا حجز أوباما دبها الحجي رئيس له إيرتراوي مالتي نحسب في اللي كهلوكا نبري نبري يا ريت أبي إيرتراسي نفعت تقاوم تتلوكا تبوكا نفعت تقاوم تتنير ما تتخون زي إيرترانا بين عدلنا غره ودك إيرش كورنا تا قنا قات أم عدلنا تا تايكونا نفعت تقاوم تاي جبرنا أو خلص بتقاوم تدمسلم قن الو جن حجي ازود الزب لكم الو خندي عمت تقايم لك ايريش كورياتا يبلوم نيرو لوم لوم نقوب لوم نيرو انا كندي عمت تقايمه
ህወተይ ናብራይ ዝረምሮ ነረ ነዚ ደንበ ፍትሒ እዚ ደንበ ፍትሒ ማለት ኢልካ መሕብእ ናይ ገበነኛታት እዩ። ንኣብነት ከም በዓል እዚ ኩሊት ዝሸጡ ከም በዓል ወዲ ተሑኪር ጎለመለ ገበነኛታት መእከቢ እዚ ነዚ ደንበ ዕንክሊል ምስ ገደፍክዎ ኢልኩም ሓዳረይ ገይረ ነብሰይ ፈሊጠ ስርሐ ይፈልጥ ድድቅሰሉ ሰዓት ይፍለጥ ነብሰይ ኣልዒለ ድሮ ከማንሲ ክልተ ቆልዑት ወሊደ ዋው ደሳ ይብለኩም ነዚ ደቂ ረሽ ኮርነት ሕጂ ስኻትኩም ከዓኒ ዕንክሊል ኣይትበሉ ህዝባዊ ግንባር ማለት ህግደፍ ማለት ሲ ሰረት ዘለዎ ገዛ ምሽ ክሰርሕ ከለካ ምሽ ካብ ታሕቲ መሬት ኩዒትካ ሰረት ጌርካ ካትሰርሖ ከምኡ ሰረት ዘለዎ ዩ። እስኻትኩም ንህዝባዊ ግንባር ወላ ሓንቲ ክትገብርዎ ይትኽእሉን ኢኹም። ሕጂ ምስ ህዝብኹም ተዓረቁ፣ ምስ ህዝብኹም ስክስታይ ኩኑ ገለ ይብሎም ነይሩ። ብጣዕሚ ተሓጒሰ ሽዑ ኣነ ኡመፅ ማለት ኡ ነረ ርእኒ ዋ ጎለይ ተሓጒሰ ምሻ ኣለካ ከምዚ ሓደ ካብ ሓደ ኤርትራዊ ሓዊካ ከምዚ ዓይነት ዘረባ ክትሰምዕ ከለካ ፀላእ እኳ ይፋሕፋሕ ኣቢልና ነሩ። ደቂ ረይ ሽኮርነታት እዞም ደቂ ጁንታ ምድረ ጁንታ መቸም ንጥፋኣት ህዝቢ ኤርትራ ዘይሃቆኖ የለን። እሶም ከም ምስሕዋት ናፈላለዮምና ነሮም ትፈልጡ ዶ? ሕጂ ግን ጁንታ ማለሌት ኩናት ካብ ተጀምሩ መን ይሓውና መን ይሰብና ፈሊጥና ሕዋት ምስ ዝፈቐሩ ፀላእ የባርሩ። ከምዚኣ ኢና ንቅፅል። ሕጂ ከዓ ሽዑቲ ወዲቲ ኣድሚን ማለት እዩ ክፅሑፍ ምስ ረኣየኒ ሞኒካ ንዕስ ከገለገለ ኢኒ ንዒድኒ ኣነ ከዓ ንእሸይ ከላሊመ ገለ ማለት እዩ ብውሽጢ ሽዑሲ ኣነ ኳ ገሪብን ብውሽጢ ሲ ነቲ ኣድሚን ሲ ክዛረባ ደለየ ኢሉስ መን ስከ ክፅበይኹም ምስ ሞኒካ ክዛረብ ደልየስ ፈቓደኛ እትኮይና ሳዛርበኒ መን ስከ መን ተፀቢኹም ስከ ወዲ ተሕኪር ሲ ነቲ ኣድሚን ስክ እንታይ ኢልዎ ስከ ተፈታዊ ማለት እሱ ድዩ እሱ እዩ ተወዲ ተሕኪር ተፈታዊ ምሽ ምስ ሞኒካስ ኣዛርበኒ ገሎ ኢሉስ ተዛሪቡ ሞኒካ ይቲ ፍቃደኛ ትኮይንክስ ሓደ ወዲስ ምሳኪ ክዛርበ መን እዩ ኣነ ከዓ መን እዩ ገሌለስ ተፈታዊ ዋ ንወዲ ትሕኪር ዲኻ ኸ ኣታ ወዲ ትሕኪር ኣለካ መቸም ካብ ዝቐንፈዘ ወኢልካ ንሃሰምዓኒ ወዲ ትሕኪር ሕጂ ክነገረካ ኣነ ኢለካ ምሽ እስኻ 90% ናይ ኣድጊ 10% ኸማ ናይ ሕጂ ክጉድለልካ እየ ትርኢትካ ትርኢት ኣድጊ ኣተሓሳስባኻ እውን ናይ ኣድጊ ወላ እቲ ኣክሰንት ተውፅኦ ኸማን ናይ ኣድጊ እኳ እዩ ከመይ ጌርካ ክስኻ ምሳይ ክትዛርብ ኣተሓትት ሕቶካ ግን ብሪስፔክት ምሕታትካ ግን ብጣዕሚ ደስ ትብለካ ፅቡቅ እዩ። ብሪስፔክት ምሕታትካ ፅቡቅ እዩ። ምክንያቱ እስኻ ኣነ ምስ ሰብ ኳ ይትዛርብ ኣነ ምስ ኣድጊ ስኸ እስኻ መልክዕካ ኩሉ እዚ መልክዕካ ወላ ገፅካ ገለ መለ ኣድጊ ኢኻ ትመስል፣ ርእስኻ ተሓንጎልካ ኣድጊ ኢኻ ትመስል፣ ውሽጢኻ ኩሉ ገለ ነገራትካ ኣድጊ ኢኻ ትመስል። ተውፅኦ ኣክሰንት ኣብ መላሓስካ ተውፅኦ ኣክሰንት ናይ ኣድጋ ኣክሰንት እዩ። ስለዚ እስኻ ባዕልኻ እንዲኻ ተንኪፍካ ንዓይ ባዕልኻ እንዲኻ ንዓይ ኣነ መቸም ካብ መጀመርያ ተንከፍኩኻን ዘኪረካ ከማ ይፈልጥ ብኣበየን ከም ዘለካ ይፈልጠካን እየ ነረ። ካብ ተንከፍካኒ ግን ደም ክሕርኣካ እየ። እስኻ ኢኻ ተንኪፍካኒ ስለዝኾንካ ደም ክሕርኣካ እየ። ስለዚ እስኻ ምስ ሞኒካዊት ክትዛርብ ዓቕሙን ብቕዓትን ይብልካ። እስኻ እኳ ካብ ኣገልግሎት ሃዲምካ ባዕልኻ ኢድካ ዲኻ ሃሪምካ ዝበሉካ ኣነ እኳ ከምቲ ስኻ ሃዲምካ ዝመፀእ ከምኡ ከይኮንኩና ንሃዲመ መፅ ኣነ ፀላእተይ ብሞርታር ገይረ ፈራኺሰ ዝመፀኹ ሕጂ ከዓ ኣብዚ ንዓኻን ነቶም ጅንታ ዳዓሰቡኻን ገለመለ ድፈራኸሰኩም ዘለኹ 24 ሰዓት ብኣይ ከም ትዛረብ ድገብረካ ዘለኹ እስኻ ምሳይ ክትዛረብ በለ ዋ ሰብ ኣድግስ ምስ ኣድጊ ትዛርብ ክዳ ምስ ኣድጊ ተዛርብ ማዓደ ከመይ ጌርካ ምሳይ ክትዛርብ ምሳይ ክትዛረብስ ግን ምሕታትካ ከ ድሓርሲ ነጢሩ ጎላ ሓኮይርኒ ገለመለ ርኢኻ ስቕኮም ኢኻ ስኻ ከምኡ ከምዚ ነጢርካ ጎለመለ ራብጎ ጎለገለ ትብል ጓል ክስቶ ጓልጓል መቀሽ ደው ጓል ጎለገለ ትብለኒ ከምኡ ኢኻ ማለት ካልእ የብልካ። ስለዚ ኣድጊ ስለዝኾንካ ከዓ ምስ ኣድጊ ኢኻ ትዛርብ እምበር ከመይ ጌርካ ምስ ሰብ ክዛርብ ዳኣኒ ምስኦም ምስኩሙኒካ ክዛርብ ክሉ ከመይ ዲኻ ተሓስበት ነብስኻ ገለኹም ኢኻ እስኻ እኳ ንመን ዲኻ ትዕድም ነዞም ሳክት ገለመለ ሰኢሎም ጌሶ ቆሓሒሞም ገለመለ ዝኸዱ ሓደ ጥዑይ እኳ ምፅኢኻ ዛሪብካ እኳ ትፈልጥኒ ኢኻ ከመይ ጌርካ ክተዛርብ መን ክመፀካ መን ክመፀካ ኣድጉ ውሒ መን ክመፀካ ባባቐሺ ክሕከሙተካ በቂ ከምዚ ገይረ ክቕትለካ በዚ መልሓሰይ ብመልሓሰይ ብኢደይ ገለመለ ከምዚ ገይረ ክትንክፈካ ብቕዓት እዮ ብሓንሳብ ዶ ግድግድ ገልዲምካ ተክትቀትለኒ ኮይንካ ኣይክእለካኒ በዚ መልሓሰይ ግን ውይ ባዕልኻ ስለዝተንከፍካኒ ክኽርፍሰካ ካብዛ ርእስኻ ኣይወርድኒ ኣበደን ጓል ደጃት ጉልበት ይበሃል ግደፎ ደጃል ጉልበት ጓል ህግደፍ ይበሃል ጓል ህዝባዊ ግንባር ይበሃል ሞኒካዊት ህግደፋዊት ሓራካዊት ጓል ህዝባዊ ግንባራዊት ኣብ ሰሪኻ ከሽነካ ኣሽነካ እንዴ ኸ ኣሽነካ
ስለዚ ስነመን ከም ተሓቶ ክትፈልጥ ኣለካ። ንስኻ ኳ ባባ ቀሺ ባባ ሃበላ ይብሎኒ ኣበይ ቀሺ ኣብ ኣድጊ ፀኒሖም ብዘይንብሩ ኣድጊ ተራኺቦም ከይተቀሳሰሉ ኢለካ እንዴ ኢለካ ከይተቀሳሰሉ ምስከዱ በቃ 5% ኢኻ ንስኻ ናይ ሰብ ደለካ መልክዕኻ ናይ ኣድጊ እዩ። ኣክሰንትኻ ከማ ናይ ኣድጊ ሰመሎ ብሎጎ ሽሬክ ሪኢኻ ዶ ኣብ ሽሬክ ደለ ኣድጊ ኦም ከይሓስኻ ኦም ማለት ኢኻ ኳ። ስለዚ ኣድጊ ምስ ኣድጊ ትዛረብ ምስከማኻ እዱግ ፀዊዕኻ ገሊኢኻ ትዛረብ እምበር ሙስ ሞኒካ ተተኸፍለኒ ከማ ምሳየ ተዛሚ ተዛረብ ማ ከመይ ኢኻ ተሓስቦት ነብስኻ ጎሎ መለ ጉሳይ ትኾንኩ ከዓኒ ዝሰምዑ ሰሚዑ እዮ ጎሎ ፍትክስታይ ፍቓደኛ ተመፂ ተኮይንኩ ከዓኒ መፂኹ ብዝገለሲ ንነብስኺ ትክትከላኸል ወይ ሰብ ፀውዕ ለይ ተበልኩስ በዓል በለስ እስኻ እስኻ ሆምለስ ሰብ ዲኻ ናይ ሰብ ዘርኢ ደይብልካ ገሎ መለስ ኣነ ምስኻ እስኻ ክትዛረብ ከለኻስ ኣነ ምስኻ መፂሲ ከምዚ ኳ እዩ ከምዚ ኮነን ገለኢለ ክዛረብ ኣነ ኳ ሰብ ኳ ሰብ ምስ ኣድጉ ከመይ ገይሩ ክዛረብ ይኽእል ኣብ ፅሑሉ እስከዚ ኣበጃኹም ኣለኩ ኣብ ፅሑሉ ኣብ ፅሑሉ ከይ ሓፈርካ ጎሎስ ንነብስኹ ገሎ መለ ንነብስኹ መፂኹ ገሎ መለ ክትዳፍዕ ትኽእል ኢኺ እስኻ በዝረሳሕ መልሓስካ ገሎ ኣድግስ ኣድጊ ኳይ ኣድጊ ተዛሪብኒ ገሌለስ ኣብ እንዳ ኣድጊ ከይደ ገሎስ ንዓኻ ክምልሰልካ ገሎ ክመፅእ ውኣር እዩ ዩኣር ኣድጊ ንዓይ ስኻ ኣድጊ ኢኻ በቃ ሰብ ኣይኮንካ ባሕፂሩ ተስፋ ክትቆርፅ ድሕርጂ ኣድጊ ኢኻ ስኻ ንዓይ እስኻ ንዓይ ሰብ ደይኮንካ ኣድጊ ኢኻ ኢለካ ገሊፀካይ በቃ ድሕሪ 90% ሕጂ 100% ገይረልካ ኣለኹ ናይ ሰብ ከመን ክንዚያ ይብልካ ተወዲ ኣላ ሰብፍካ ዶ ከስፍፈካ ጌና ምክንያቱ ኣነ ዝሕጉሳኒ ደቂ ረይ ሽኮሪናታት ኣቕምኻ ፍለጥ ኣቕምኻ ፍለጥ ኪድ ላሓሲ እቲ ወዲ ከማ እንታይ ኢልዎ ተቃዋማይ ዝነበረ ሲ ያ ስኻ ሰብኣይ ኮይንካ ስምስ ሞኒካ ክትዛርብ ሞኒካ እኳ ጅግና እኳ ብሞርታ ተደራጊማ ዝወፅእ ስኻ ዳ ምሽቲ ንሞኒካዊስ ማዕረዚ ወዲ ተሓጊር ክሰርሕዋ ኣይተሓፍሩ እንዲኹም ኢልዎ ሓቂ እጅ ሓይለካ ሕፈር እስኻ ምስተን ከማኻ እዱ ገለመል ናይ እዱግ ዘርኢ ዘለዎ ናልባት ና ስንተምፀን ገለመሉ ከምዝበላ ከምዝበላ ኢልካት ዓሳሲብካ ገለገለ ተምፀን ንዕን ጥራይካ ክስታይ ክምስአን ኢኻ ክዛረብ ትኽእል እምበር ዋ እጅ ሃባ ኣይትዘናጠሉ ኣይትንዘናጠሉ ዋ ፎርማ ሓታትትካ ኳ ምስ መን ከም ትዛረብ ክትፈልጥ ኣለካ ከይሓፈረስ ደቂ የረይ ሽኮሪናታት ሲ ክዛረባ ገለመሎ ገለገል ንምንዓይ ንምኒካ ትስ ክዛረበኒ ኣድጊ ዋሒት ሰፊፍካ ኣለካ ኣይ ወርድኒ ካብ ርእስኻ ኩሉ ግዜ ብርእስካ ኣለካ ንዕኻ ኩሉ ግዜ ኣልሜኖ እንታይ ድድ ሕጉሰኒ ካ ደቂ ረይ መሲልኩም ኣነ ንሰብ ኣይትንክፈኒ ከይ ተንክፈኒ ባዕሉ ኣይትንክፎን እየ እሱኻ ግን ገለመሎ ተንኪፍካ ንምሽ ባዕልካ ዋ ኣፃሊ ንዒቀካ ገለገለ ከምዚ ንዒቀካ ገሎ ሕጂ ግን ማዕረ ክንደይ ከም ድንዕቀካ ክነግረካ ብጣዕሚ ኢኻ ተፈንፍነኒ ምክንያቱ ሲ ሰብ ምስ ሰብ ዩድዛርብ እምበር ምስ ኣድጊ ገለ ዋይ ምስ ኣድጊ ዛረብ ኣነ ገባ ክትዛረብ ኢኻ ብዛዕባ ጌና ክትዛረብ ኢኻ ጠጠው ተቢልካ ኣነ ክክሰካየ ንዓኻ ብዛዕባ ሞኒካይት ምዝራብ ጠጠው ተቢልካ ዋ ሞይተ ኣለኹ ማለት እዩ ኣብዛክለካ ብጣዕሚ ዝንዕቀካ በቃ ብጣዕሚ እየ ዝንዕቀካ ብጣዕሚ እየ ዝበልፀካ ገሎ ከዓ ንነብስኩ ጎሎስ ክትዳፍዑ ትመፂ ሰብ ምኹን መጀመርያ ሰብ ከይኮንካ ዳ ከመይ ጌርካ ምስ እንስሳ ክዳፋዕ ዋ ንነብሱ ጎለጎለስ ደቂ ረይ ነዛ ነብሱ ጎሎ መለሲ መራዲ ገፅ ከተዛርባ ናይ ምስ ካልኦት ከተበኣሰና እምበር ምስ መለስ ኩልካ ነ ኣክለካ ግን ፌንቲ ከይትኸውን ሕጂ ሶም እሱ ኣጋኣዝያን ኢኻ እሱ ምሽተ ከምቲ ትኸ እንተሎ ኩሎም ቶም ኣጋኣዝያን ሲ ጎልጣም ሓደ ጋኣዝያን ካ እንታይ ንመሲልኩም ሓደ ጋኣዝያን ከኣኒ ተትርእይዎ ኸ ወደ ኣስመራ ኳይ እዞም ደቂ ኣስመራስ እንታይ ኹም ትኾኑ ድለኹም ኣታ እስኻትኩም ስ ብከምዚስ ንሕና ሰይ ዓበና ክንደይ ባኮ ባኮ ወዲ ኣስመራ ኳ ድለካ ባኮ ወዲ ገጠር ዳ ጅግና ኳይ እቲ ወዲ ገጠር ኩሉ ግዜ ይሓቁረኩም ይተሓቁርና እምበር ሕጂ ወዲ ገጠር ኩሉ ግዜ ኣብ ዝኾነ ዓዲ ስልከዝካ ጨጉርካ ጠዋዊኻ ገሎ መለ ሕጂ ናብ ጋኣዝያ ነ ተሓኩር ዘለኹ ንዓውን ኮይ ንኩሉ ደቂ ኤርትራ ዝምልከትኒ እቶም ኣጋኣዝያኖስ ትበሃሉ ትወዲስ ሕጂ ተትርእይዎሲ ብብዙሕ እኒኦም ንፈታትኒ ደቂ ኤረይ ብብዙሕ እዮም ንፈታትኒ ሓንሳብ ገሎ ባንዴራ ናይ ኤርትራ ምስ መረረንሽዑ እዛ ናይ ምንታይ ታ ባንዴሮ እሞ ናይ ምንታይ ባንዴራ ዘላቶም ፅፅ ብድሕሪኡ ትገብራ
ንዓ ሒዘን መፃ ምስ መረረ ሕጂ መጀመርያ ብፀርፊ እየ ንዲጅምሩ ሕጂ ዝወዲ ብፀርፊ ጀሚሩኒ ብፀርፊ ጀሚሩኒ ገለመለ ውይ እንተደኣ ኮንካ ኣኺልካ ሳድያ እንታ ዓቕምኻ ካልእ ከሎ ድ ዓቕሚ ብፀርፊ ጥራይ እንታይ ሽግርካ እንታይ ክተሓበረካ ኣይትግዓር ገሌል እየ ከምዛ ድብሎ ደቂ ረይስ ትፍስ ኣብ ቅድሚ ኣምላኽ የድብለኩም ከምኣ ኢለየ ገለመለ ሽዑ ውይ ልበይ ሴርክኒ ገሌልኒ ክንዲ ዓንደታት ኢልና ምስ ዓንደ ዓንደ እተኮይኑ ኣነከ ዕንድዳ ኣለኹም ኣትካይ ደቂ ረ ሽኮርናት ኩሉ ግዜ ከምኡ ክትኮኑ ኣለኩም ሽዑ ኢልኒ ማለት እዩ ከምዚ ገለመለ ዋ ንምንታይ እዩ ዞም ኣጋእዝያንስ ንምንታይ ኢኹም ብፀርፊ ትጅምሩ ተበልኮስ እንታይ ስከይልኒ በቃ ኩሉ ግዜ ሲ ንፀላኢኻስ ብኸምኡ ኢኻ ብፀርፊ ኢኻ ትጅምሮ ብፀርፊ ተጀሚርኩም ናጣ ከመይ ገርና ክንስበኸልኩም ኢና መን ክመፀኩም ቀዳማይ ነገር እቲ ጋእዝያ እንተሰሚዑ እንዲ ደ ይፈልጥ እቲ ትኽትልዎ ስነ ሓሳብ ገለማ ድመሽመሸ ስነ ሓሳብ ድየለ ብዓለምሲ ድየለ ንህዝቢ ኤርትራ ሲ መቃቂልካስ ኣስላም ድየ ኣለዉ ገለ ህዝቢ ኤርትራ እኳ ትሸዓተ ብሄረት እኳ እንታይ ድ ኣስላም እኳ እዮም ኩሉ ስለዚ ነዚ ናፅነት እዚ ኣስላምን ክርስትያንን ከይተፈላለና ናፅነት ኣምፂና ከም ሓንቲ እንኳ ንቲ ከምዚ ኢድ እንኳ ንቲ ኮይንና ህዝባዊ ግንባር እዚ ዕብቱ ሕጂ ህዝባዊ ግንባር ነዚ ሱር መሰረቱ ካብ መሬት መሰረት ዘለዎ ኣይኳን በዓል ፂፅ እልፊ ኣብዚ ዘለኹም እልፊ ተዕዋ በቃ ዞማ ብዚ ትፃረፉ ትውዕሉ ገለ ማለት እዩ ዞማ ጋእዝያ ብፀርፊ ኢካ ትጅምሮ ኢለኒ ብፀርፊ ትጅምሮ ሽዑ በቃ ኩሉ ግዜስ ክተረድኦ ከለኻስ እቲናትና እምነት ክነረድኦ ከለና ሲ ብፀርፊ ኢና ነረድኦ መዝዳ ክፍሊ እንስሳ እኳ እዩ ዝዳ ማለት ክፍሊ እንስሳ ኣጋእዝያንስ እንዳ እንስሳ እዩ ማለት እኳ ኣብዚ ህዝባዊ ግንባርኩም ከምኡ ይኮነ ኣብዚ ናሕና እንዳ ግደፍ ከምኡ ይኮነ ነዞም ብናይ ሓሳብ ፍልል ዘለና ኣሕዋትና ኣነ ሕጂ ንዓይ መጉደፍኒ ኣነ ስርኤል ቀትሪ እንዴ ኣነ ብፍላይ ከምዚ ክትንፍስ ኣብቲ እንዳ ሕድሪ ድሓን ሕጂ ክኽብረኩም እየ ኣብቲ እንዳ ሕድሪ ጀጋኑ ክከይድ ከለኹ ገሊኦም መዓት ሓርእ መርአ እንድዮም ዘለዉ ገሊኦም ከዓ መሓሰ የማቁ ዘለዉ ገሊኦም እቲ ትርጉም ሕውነት ተርድኦም ስለ ዝኾነ ንስማዕ እዮም ኣይንስጎጎም ገለገለ ብሉ ገሊኦም ከዓኒ ኮሶመቅ በዓል ራስ ተሰማ ኣጥራስ ንበዓል መሓመድ ኣብ ግዜ ጀብሃ ፅልኣት ናይ ጀብሃ ዘለዎ ራስ ተሰማ ስእሊኻ ካረኺበካ ኣለኹታ ጠራጢብ ሽቃቅ ትጠርጥ እዚ ሰብኣይ እዚ ሕጂ ዓጥራሲ ኣረጊት ተትርእይዎ ደቂ ረሽ ኮርነታት ሪስፔክት ይገብርኒ ኢሳያስ ምስ በለ ህግደፍ ምስ በለ ክፀልኣና ማዕት እዩ ዝዛረቦ ከዓ ሪስፔክት ዶ ይብሉ ሕጂ ቶም ንኣሽቱ ደቆሲ ብትሕትና ምሽ ዝዛረብዎ ከምዚ ኳይ ኮሶም መኪና ዓንዲነኪና ኣንቀቡ ከለክብል ከሎ ደይባ ከዓነ ሓኸሮ ክብሪ ዘይብሉ ሰብ ክትረግፆ ኣለካ ወላ ዓብኹን ወላ ገለኹን ናይ ሰብ ክብሪ እንድሕር ዘይፈለጥ ኮይኑ ሓደ ሰብ ትረግፆ ክብሪ ናይ ሰብ ዝፈልጥ እንተኮይኑ ከዓኒ ዓብቲ ኮይኑ ተኽብሮ ሕጂ ቶም ምንኣሱ ቶም ንኣሽቶም ደቁ ንዕኡ ሪስፔክት ገይሮም ከምዚ ገይርና ንተሓቋቆፍ ክብሉ ከሎ እሱ በይ ንዓፍር ነዞም ከምዚኦም ከዓ ገፃ የርእኒ ኣነ ገፃ የርእኒ ነጢረ ጥዋዕ ኣብሎም ማለት እዩ ብሕጊ ገለ ይፈልጥኒ ኣሰኣሰኪሐ እዮም እየ ቶም ስነስርዓት ዘለዎም በዓል ምን ሞ ትበሃል ብሓፂሩ ሰሓሎ ሓደ ቢዋይስ ዝበሃል ኣሎ ሽሙ ቢዋይስ እዩ ዋይሲ ካብኡ ከሎ እቲ እባማ ዝበሃል ከዓ እዚኦም ሕጂ ትማል ሕጂ ገሪምኒ በቃ ንስማዓዮ ገለሉ እቲ ነቲ ወዲ ተቃዋማ ይነበረ መቸም ቅድሚኦም እንዲ ተቃዋማ ነር እዚአን ሕጂ ፎርጂት ናይ ክልተ ወርሒ ገለ ገበራ እንኳ እዚ ውግደፍ ገለ ክብላ ዝውዕላ ገ ክልተ ወርሒን ገይረን ካብ ተቃዋማ ንዕአን ምህረን እዩ ነይሩ ግዜኹም ኣይትቕተሉ ገለይ ትቕተሉ ብሎም ነይሩ ሕጂ ሽዑ ዝነበረ ኣድሚን ስቕ ኢሉ ሰምዖ የዛርቦ ነይሩ ዲሞክራሲ ንዲሞክራሲ ትቃል ዝተኮይንካ ዲሞክራሲ ናይ ሰብካ ክትሕሉ ኣለካ እዚኦም ሕጂ እዞም ዳ ደለይቲ ፍት እዞም ዳ ብሓቂሩ እዞም ናህና ኣጋዕዝያን ገለ ነቶም ኣጋዕዝያ እንደይ ትድግፍዎም እዞም ሕጂ ኣጋዕዝያ ናይ ድግፍዎም እዮም ሶም ኣጋዕዝያ ናይ ድግፍዎም እዮም ኣብቲ ሃገር ገ ጉድለት ኣሎ ያ ጉድለት ኣሎ ጉድለትና ከዓኒ ሰላም ምስ ኮነልና ክንገብረኢና ሓንቲ ከዓ ትብሉ ከዓኒ ኢሳያስ ኣፈወርቂ ሓዊስዋ ምስ ኢትዮጵያ ገሎ ገይርዋ ገለ መለ ኣይሕውሳኒ ከንታ ኮይኑ ክሕውሳ ኤርትራ እኳ ልኡላውነት ሕጂ ክነግረኩም ኣነ ኢትዮጵያ ወዲ ኣፈወርቂ ሓዊስና ከይድና ምስ ኢትዮጵያ ተደሚርና ገለ መለ ኣይንድመርኒ ኢና ንሕና ኤርትራውያን ኢና ኤርትራውያን እዛ ኤርትራ እዛ ትርእይዋ ዘለኹም ኤርትራ እዚኣ ኣነ ክነግረኩም ሕጂ እንድሕር ኤርትራ ምስ ኢትዮጵያ ተሓዊሳ ኣነ ንባዕለይ ምሳኹም ክኸውን እየ ክሰምር
እብለኩም ኣሎ ኢትዮጵያ ኤርትራ ትበሃል ምስ ኢትዮጵያ እንድሕር ተሓዊሳ ዋ እዛ ሞ 90,000 ስዋኣትሲ ምናምን ኸዱ ኣለዉ ማለት እኳ ደየለ ኣብ ዓለም ደየለ ከምኡ ግን ኣይኮነን ኣይ ርእስኩም ኣስርሕዎ እዛ 90,000 ንሕና ኤርትራውያን ኢና በቃ ልኡላውነትና ባንዴራና ኣብ ዓለም ብፌስካ ተሰቐለና ኤርትራውያን ኢና ምስ ኢትዮጵያ ንድምር ኣይንደማመር ደደምር ከዓ የብልና እሶም ናቶም ሃገሮም ኣለዎም ንሕና ከዓ ሃገርና ሪስፔክት ትገብርዎ እዮም እስኹም ጥራይኹም ትዕገርግሩ ዘለኹም ሓንቲ ቃል ናይ ወዳ ኣፈወርቂ ዘረባ ሒዝካ ኮለኣይከሰርና ሕጁን ኣይከሰርና ነ ክነግረኩም በዚ ኣጋጣሚ እስኻትኩም ሓሰይፈ እስኻትኩም ድሓን ፅንሑልና ኣሕዋትና ይኹም እስኹም ኣብ ጣውላ ምሳኹም ክንረዳዳእ ንኽእል ኢና ወላ ሓንቲ ፀገም የብልና ግን ክተኽብሩና ኣለኩም ክተኽብሩና ኣለኩም ቶም ተኽብሩና ኣኽቢርኩም ገለመለ ከይኣኽበርኩምና ዳኣ ከመይ ጌርና ዳ ክንዕርቕ ኢና ዳ ሓሳብና ሲ ኣብቲ ገዛኹም መፂና ንሕና ሓሳብና ተዘይገሊፅና ከምዚ እኳ እዩ ከምዚ ንስኹም ክትዛረቡ ከለኹም ንሰምዓኩም ንሕና ክንዛረብ ከለና ንትሰምዑና ሽዑ ኢና ትሕውነትና ነደልድሎ ማለት እዩ ከይተሰማምዓና ከምዚ ኮምባይ ንኹን ባ ከምኡንኹን ደቂ የረሽ ኮሪናቶ መፍቶ ፀላ እዩ ንኹን ጉድለትና ጌጋና ዘለና ብሓንሳብ ኮይና ኣብ ጣውላ ኮይና ክንፈትሖ ኢና መፍቶት እስኹም ኣሕዋት ምስ ዝፈቐሩ ፀላእ የባሩ ፀላእ ጓና ፀላእ ጥራይ ነባርር እቶም ኣብቲ 9 ብሄራት ተኣምኑ ኣብቶም 6 ዞባታት ተኣምኑ እስኹም ናትና ይኹም እዚ ምድሪ ዓጋዓዝያን ጎሎ መለሰ ኢልካ ገሎ ሕጂ ንዓኸ ነ ሓኹረክም ዘለኹ ምድሪ ዓጋዕዝያን ከወደአክን እየ ሸንኩም ደቂ ስኻ እስኹም ከኣኒ ምንብሃቅ እዩ ዝምንብሃቅ ነዞም ተጋሩ ግዳ ዝበደልኩምዎ ምኸፍእ ዓባይ ትግራይ ክንህበኩም ኢናልኩም ንእሽተይ ትግራይ ኣስኢንኩሞ እዚ ኩሉ መንእሰይ ጠፊኢ ደሎ ኣብ ልዕሊኹም ከም ሎ ካሓትኹም እዮም ትግራወት ፅባሕ ንዓኹም ካሓትኹም እዮም በዓል ፅኢፅ ክትሕቶት እኳ ይኹም ክትሕቶት ኢኹም ኣጓኣዝያን እዮ ጎለመለ ገለገለገለገለገለገለ ውይ ኣጋኣዝያን እያ በለ ጉዕዝያን ነገራትኩም ጉዕዙ እስኻትኩም ጉዕዝያት ሪስፔክት ትፈልጡ ገለይ ትፈልጡ እስኹም ትመርሕዎ ህዝቢ ዓይናይ ህዝቢ ክምራሕ ብኣኹም ስነሓሳብኩም ብጣዕሚ ድሪት ሴክ ስነሓሳብ እዩ ዘለኩም እዚ ስነ ሓሳብ እዚ ዳ ሽቓቅ ከማ ናይ ትኸደሉን ኢኻ ኣብ ሽቓቅ ከማ ኮፍ ኢልካ ክሸይን ከለካ ክፅውዖን እቲ ጋዓዝያን ዝበሃል ከፈንፍነካ መዓት ከመይ ሕጂ ከሰፊፍኩም ማ ተስፊፍ ኩሉ ግዜ ከስፍፈኩም ኢናኹ ባዕልኹም ካብቶም ከፍኑ ምድረ ጋዓዝያን ምድረ ግዕዝያት ምድረ ሓራእትን ሸነይትን ገፅክን ከፊትክ እንደይ ትዛረባ ምሽቲ ንምሽቲ ብጀካ ፂፅ ደይ ፂፅ ገፀ ከፊታ ትዛረብ ብጀካ ፂፅ ካልእ ስኢልኩም ገለ ምድረ ትሩፋ ሰብኡ ድመስለኩም ስኢልኩም ሽንቲ ምንቲ መዓንጣ ኣልቦ እዚ መዓንጣይ መዓንጣ ነዞም ኣብዚ ብምሉእኹም ዘለኹም ዘማዚ ዝትዕገርግሩ ኣጋኣዝያን ገለ መለት ኩላትኩም ተሓዋዊስኩም ክንዳ ሓንቲ ሞኒካይ ትመፁን ኢኹም ሸንኩም ደቂስኩ ማራይ ዝበልፀኩም ኣሽነኩም ኣብ ስሪኹም ኣፃሕፂሕኩም ቸግበርቦም ቶም ኣብ ጎንኹም ዘለዉ ሓርኦም ኮይኮኑ ብስሪኦም ሓራእቲ እዩ ሽቓቅ ምኻት ገዲፍኩም ኢኹም ኣብ ስሪኹም ኢኹም ተሓርእው ንመኒካ ክትሪኢ ከለኹም ተሓርእው ኣብ ስሪኹም ሕርኤኩም ከመይ ሓራሪኢኽን ይኹን ሕርኤክን እ ና ሓርአኩም እ ንሓር ጎሎምኒ እዚ ጎሎምኒ ባንዴራ ኤርእም ባንዴራ ዓጋመ እንኳ ኣይገበርኩምለይ ወይ ከይትገብሩለይ እዛ ባንዴራ መጃኹም ከምተይ ፅባሕ ናይ ትግራይ ባንዴራ ከዲኖም ከውፅ ንምታ ሕጊስኩም ንሎም መዓልቲ ዝሕጎሰኒ ኣነ ኣብ ሂወተይሲ ክገብራ እየ እንደ ድብል ነረ ድሕሪ ሰላምሲ ናይ ኢትዮጵያ ባንዴራስ እዚኣ መነን ንሽኮር ኢና ሓፍትና ባንዴራ ናይ ኤርትራስ ኩሉ ግዜ ኣነ ግን ስለደይብለይ እኳ ደገብር ኣይነበረንን ሕጂ ግን ክፀብቀለይ ካሪኢኹም ኩሉ ኢደ ፀብቀለይ ሴክሲ ኣብዚኣ ድሓነናይ ዓድኻ ከዓ ክስታይ ፅቡቅ እምቢ ኣብዚኣ ማራያ ሴክሲ ኣብኣ ከዓ ንበቃ ልጃገረድ የጎንደር የቆንጆ ልጃገረዳ ምሲኢልኩም ንክፅቡቅ ገይርኩም ንበቃ ዋኒ ወይልኹም ዳ ግሪፅዋጥ ገፅኩም ኣዋልትኩም ገሎመ ኒኹም ቶም ኣጋኣዝያን ዲኹም ገሎ ትበሃል ቶን ኣዋልት መፅአን ገሎመ ኣጋኣዝያን ገሎመለ ኣዘራርባ ክንዕርያ ሒዳ ከመየን መፅአናና ከመይ ክንከትብላ ኣጋኣዝያን ገሎመለ ንሕና ግእፅ ገሎመለ ስድንባብ ዘን ምባልና ዘሎ ዋ ሰብስካ ከምዚ በረቕርቕ ኢለካ ክመፅእ ኣሎ እምበር መንዲገ ጌርካስ ሞሎክሴ ሕረር ኢልኩም ክትሓድሩ ከዓ ሕጂ ፅባሕ ከዓ ገሎ ክትገብሩ ሕርር ኢልኩም ክትሓድሩ ምእታ ሕርር ኢልኩም
ኣብ ዓዝዮም ጎብሪ መለ ከምዚ ናትና ስነ ሓሳብ ንሕና ንትግርኛ ክስታይ ክንገብር ደይስቃኻ ስሪስ ሰሊ ሪላክስ ኮን ክንደ ትዛረቦ ደልያኸብካ ሪላክስ ተፈታቲሕካ ገለ እምበር ከምዚ ባሕሪ ተገዲድ ክንትዛረባ ከምዘለኹን ስብሉጣት ኣገ ኣዝያን ከለም ካብ ካሜራ ናብዚ ዳብስ ከይትብላ ተባሃል ክንትመስላስ ኣገ ኣዝያን ንሕና ከምዚ ትግርኛ ማለት ገል ኩለ ንርኢናየ ወላ ትወድኻ ትወድኻ ነዝናትና ናይ እንዳስለያሞ መን ሞ ሽሙ ደቂ ርእሽ ኮርናታት እሱ ወላ እሱ ሕጅነ ኣበይ ከም ዘለካ ንፈልጥ ኢና ንሕና ውዕያት መን ሞ ተቐፍለ ሞ እዚ ናትና ናትና ናይ እንዳስለየ ሓራራ ኣቢልዎም ነበረ ሽሙ መፅሓፍለ እሱ ትንዑ ዝዛረቡ ነበረ ከዓ ቪቫ የስ ቪቫ እሱ ወላ ሲረስ ኮይን ክንትዛረብ ነሩ ከምዚ ያ ናና ክንረኽበካ ኢና ካብቲ ተሓቢ ኢኸየድ ኣለካ ወላ ክነውፀካ ኢና ወላ ደይስሕቅ ካብቲ ተገዲዶም ገለዮም ትዛረቡ መስለኒ ብሓይሊ ፅኢፅ ገለ ዘርጠኩም እዩ ምሻ ፅኢፅ ዚ ትመራሕኹም ፅኢፅ ዚ ትመራሓኩም ወላ መን መን ይመራሕኹም መን ሓላፊኦም ናይ ኣጋ እዚያ ንሞ መጀመርያ ፅኢፅ ዚ ሓላፊኹም ፅኢፅ ወይ ፅኢፅ ዝሓላፊኹም ዳኣ ምንታይ ዝታይ ፍኢልካይ ሃለውለው ሃለውለው እስ ካብቲ ተሓቢእ ካየደ ኣለካ ኖርማል ሲረስ ኮይኑ ዲ የኣይድ እንዳስለያ ናትናስ ኣታ ፅሓፉለይ እንደ ሽሙ እንዳስለያ ነዝሓላፍና ይስለያ ናና ከውፀስ ክንረኽበካ ኢና ካብቲ ተሓቢእ ሓንሳሙሳ ሰሓቅ እንዲ ደሞታ ንትዘርቡ ሲረስ ኮይኑ ገለስ ንሕና ሓዊሓዊ ንጭኑ ኣጋዓዝያና ኣለና እስኸ ተተሓበቕካ ካብቲ ተሓቢእ ካየ ዘለካ ቦጊጥና ክነውፀ ካበይ ክተውፀ ኣብረሃ ካሳ ምሽ ሓደ ግዜ ዕፍረን ነሩ ገለ መለ ኣብረሃ ካሳ ንሕና ሓዋሓዊ ንጨኑ ኣጋ ኣዝያና ኣለና ከነውፃካይ ንኸፍቲ ዘለካ ወይ እዋይ ሕልሚ መንባቕቲ ተናዋሉት ከዓ ኣጋ ኣዝያን ገለበ ሰሓቅ ገለ የለን ሲረስ ኮንካ እዩ ዝድረባኡ ከምኡ ተመዋዳት ገለ መለ ብፀርፊ ገለ ክካራፈስ እዮም ድውዕሉ በዚ ብውሽጢ ነዘን ደቂ ኣንስትዮ ህግደፍ ገለ መለ ወዲኦምኒ ኣነ ብሎካይ ትግበሮማቲ ብሎክ ተገይርክንኦም ደቂ ህግደፈይ ብሎክ ተገይርክንኦም ከምዝ ፈሪሓ በቃ ኣጨኒቀይ ከም እዮም ዝወስድዎ ከምከም እዮም ዝወስድዎ ኣጨኒቀያ ጎሎ መለሲ ማራ ተጨኒቕ ኣዘራሪጥያ ምስ ኣዘራረጥክዋ ጎሎ ገለ ብሎኬራትኒ ሪላክስ ኣወደኦም ክተወደኦም ኣለክ ክፍቲ መሰንጀርካ ክፉት ክኾን ኣሎ ንዳዓፍር ንበቃ ንዝፍክር ንዳዓፍር ገለመን ኦፕን ከምዝናተይ ኦፕን ትገብሮ ኦፐን ትገብሮ ምሽ ዓፊሩ ዓፊሩ ሽዑ ኣብ እዚያን ጎለ መለ ኮለ ኢሉ ኣብ ሚድያ ወላ ወፅኦም ኣብ በተድሓ በቲ ታሕቲ በቲ ውሽጢ ኣሰቡት እዮም ብኸም ብታሕቲ ማርያም ኣሰቡት እዚ ሳርብ ደሎስ ከመይ ብኣካል ገለ ክትሪኦ ገለ ምሽ ትንጠ ብኣካል ሽዑ ምስ ረኣኻዮ ንሕና ኣጋ ኣዝያን ስነ ሓሳብና የለን ኳሳክ ስነ ሓሳብና ከምዚ ስለ ዝኾነ ኣጋ ኣዝያን መንዲል ተተሸፊነን እየን ንመፃልካ ኣጋ ኣዝያን ንሕና ሕጂ ትግራይ ማ ንሕና ናይ ትግራይ ኣጋ ኣዝያን ገለመለ ኩለንከ ሓንቲ ፅሪቲ ትግርኛ ትዛረብ ደ ይብለን ብጀካ ተመዋዳት ሓንቲ ፅሪቲ ትዛረብ ትግርኛ ሲ ደየላ ኩለን ውዕጊንስ ሚዒጋ ትወዲ ጥራይ ኣፅሪ ገለ ዲ ኣብራካሳ ንሕና ሓዋሓዊ ንጨኑ ኣጋ ኣዝያን ኣለና ከነውፀካይነ ሲረስ ከ ከነውፀካይነ ድል ወይ ኣይትሰኣኑ ኣይትሰኣኑ መሕለፊ ግዜ ኮይንኩምና ኣለኹም ኮይንኩምና ረሲዕናኩም ኒና ነርና ከዓ ትልባከ ጌርና ኣለና ባኹም ኣነ ካብዛ ርእስኹም ወሪደ ማለት ዘበት ኣነ ሞኒካዊት ህግደፋዊት ካብ ርእሲ ጋኣዝያን ወሪደ ማለት ጅንቴስ ውዕጊ ድሓን ኣክለኩም ከርፊሶኩም የርስኹም ኣክለኩም እስም ክንቀትላ ኢና ጥራይኹም ትብሉ ኣድራሻይ ክፅሕፈልኩም እየ ንኣኸም ከዓኒ ንትገብር ስነብኡ ናይ ንግብ ቤናይ መዓንጣኹም ትግራዋይ ድማ ዓንጣ ኣለወይ ትግራዋይ ድሓር ክትገብር ተኮይንካ ከዓ ንትገብር ስነዲ ኢና ይነግር ትገብር ድኣ ኣብ ፌስቡክ ፅሒፍካ ገሎ ክንቀትለኪና ክልኹም ተይባል ትምህርቲ እንድያ ዘይብልኩም ኮይና ብልሕ የለን እዚ የለን ርእሲ የለን ንሓደ ሰብ ክቐትለካ ይ ክትብሎ ከለካ ብሕጊ ከም ዝሕትት ክትፈልጡ ኣለኩም ምሽ እዚ ድሓ ናይ ትፈልጦ ንሕጊ ገለ እንታይ ይምልከተኩም ከእውቀት ነፃ ስለ ዝኾናችሁ ዘይሆናችሁ ናይ ሕጊ ንግደፎ ናይ ሕጊ ንግደፎ ክቐትለኪ ገለገለ ትግራዋይ ሲ ትግራዋይ መዓንጣ ዘለዎ ትግራዋይ ኣብዝደለኹምሞ
ኣብዚ ኣነ ንቕመጠሉ ተደሊኹም ማለት እዩ። ኣብ ዝደለኹም መዓዲ ሬዶ ክመፀኩም ጥራይ ስኻትኩም ሲ መዓንጣ ሃለወኩም መዓንጣ እዚ ሕፅብቲ መዓንጣ ከምዛናተይ ሕፅብቲ መዓንጣ ኣልያትኩም ኣብ ዝደለኹም መቆፀሩኒ ክመፀኩም እየ። ኣድራሻ ይዳፈሊጥኩም ኣለኹም። ምሸት ኣብ ዝወፅእ ገለመ ዝመፅእ ትግራዋ የለን በዚ ከይድ ዝመፅእ ትግራዋ የለን ብትፅቢት እምበር ቀትልኩምኒ ድሓር ኣነ ትፈልጡ ዶ ወታደር እኳ እየ ነረ ወታደር ምንባራ ይባል ሰንተ ፅሓትዎ ወታደር እየ ነረ ብሞርታር ከራፊሰ ኣቦታትኩም ከራፊሰ ሬት ኣቦታትኩም ረጊፀ መፅሲ እንታይ ኮይነ ክፈርሕ ሕጂ በዚ መልሓስኩም ኣብ ፊት ንፊት ኣብ ግንባር ከራፊሰኩም መፅሲ ከምኹም ባይትሕሰብዎ ትግራዋይ ካ መዓንጣ ስየብልካን መዓንጣ ተለካ እስኻ ታ ፀሓፍካ ለይስኢልካ ዕውር ትብላ ሓርገፅ ጣዕዋ ኣበይ ከመፀካ ቁፅርን ደስኻ እስኻ ተሓሚኢካካልእ ሰብ ካብ ኣብ ኖርዌይ ኣድራሻ ኣዝ ሞ ቅተል ዋይልካ ንካልኦት መሳኪን ገበነኛታት ካብ ትገብር ዘይትመፅእ እስኻ ዘይትቀትለኒ ኣበይ ካ ዘለካ ክመፀካ መፅክእል ዘለካ እያ ፀገም የለን ኣበይ ካ ዘለካ ጥራይ ኣድራሻካ ፅሓፍ ገለ ፅሓፍ መፀካ መዓንጣካ ካርዩ ኣነ ወይለከ ጉመፂኒ ሰብኣይ ከ በፈፍ ብል ዲ በፈፍ ቀደምስ ደቂ ኣንስትዮ ኣመኝክንኸ ንብል ነርና ሞ ሕጂ ኣንስቲ ተቀይርኩም በቃ ኣይነበረኩም ኣይጥፋእኩም ናይ መንዳቅ ተወስ ናይ ኣቦታትኩም ኣቦታትኩም ብበፈፍ ከምዚ ገርና ንሕና ኮ ደብረጭ ከም ፃዳ ተጓንቲ ናፍኩም ዶ ንሕና ኮ ልኩናት ገለመለ ዝኩናት ዝናይና ናይና ኳ ይኮይና ዳ ዮምፅን ተዳሊና ኣለና ወላ በቲ ዝተሓተ በረት ኹን ክንክፍሰኩም ና ኢለና ኢሉ መቸም ተኸርፊሱ ከዓ ከይድ ኣበየ ኣሎ ዳ ዳሃዩ የለ ገለ የለ ስኢልካ በፈፍ ይናትኩም በቃ በፈፍ ተበልኩም ገሎም እንታይ መምስ ሰጠልክ ዩ ሕልሚ ድኹም ትገብረኩም ዘሎ ናይ ኣቦታትካ ኮይካ ትወስስ ኳ ይፀገም ኣነ ከዓ ናይ ኣቦታተይ ናይ ኣዴታተይ ከ ከም ዝበጣጠሶ ኮይና ዝበጣጢሰክን ቃውቃ ኣቢለክን መሬት ጫውጫ ኣቢል እያ ዋ ውድኮንትረ ኸይቡ ጫውጫ ኣቢለኩም እንታይ ኹም ትብልና ዘለኹም ሕጂ እስኻትኩም ሚኒስትር በፈፍ ሚኒስትር በፍ ካብ በፈፍን ካብ ሓሰቱን ካብ ስርቅን ኣይተሓልፉን ኢኹም ካልእ የለን እንታይ ትብል ነራ ሓንቲ እንዳጣሓኒት እንዳቀይሩ እየ ትሰርሕ ትመስል ኣብ መንዲል ገይራ ጎልመለ ህዝባዊ ግንባር ደበልካ ጎልመለ ክረፍ ደበልካ ጎልመለ ሞኒካዊት ቦርሳ ኣጠንሪፋላ ንዓዳ ክትከይድ ኮንግራትሌሽን ሞኒካዊት ቦርሳ ኣጠንሪፋላ ንዓዳ ክትከይድ ዋሪመን ክስ እንዳጣሓኒት ክሰርሐ ቀይሩ እየ ናይ በርበረ ጣሓኒት ዲኮላ ናይ ምንታይ መጀመርያ መሰል ኦዲንስ ሓሉ ዓይኖ መንዲል ተኸዲን ክጎለመለ ጎፈሬት መስል ፅቂድ ካበይ ክመፅኹና ማዳው ማዳው እየ ማዳው ሴክስ ኮይን ክምፅኪ ድ ህዝባዊ ግንባር ንህዝባዊ ግንባር ዝትንቅፍ ንህዝባዊ ግንባር ዝድግፍ ገሎመለሲ ኩሉ ክሰደይና ዓይነ ዓዱ ይ ወሪድከ ቤናይ ዓቕሚ ከይ ክኢለየልክ ከባክስ ክኢለየልክ ንክዛረብ ነርክ